ሰላም ክቡራት ተኸታተልቲ ቻናልና ሎማዓንቲ ድማ ካብ ፓርት 2 ቀፂሉ ፓርት 3 ብዛዕባ ኤክስኤል ክኸውን ዝኽእል ስለዚ ኣብ ፓርት 2 ዝረኣናዮ እዚ ዝመስል ቴብል ነይሩ ብዛዕባ ናይ ተምሃሮ ሊስት ፈርስት ኔም ላስት ኔም ካብ 1 እስካብ 10 መዓልቲ ኣቴንድ ዝገበርዎ እዩ ነይሩ ሎማዓንቲ ድማ ንሪኦ ብዛዕባ እዞም ኣብዚ ዘለው ቶታል ክንደይ ኣቴንድ መዓልቲ ኣቴንድ ገይሩ ሓደ ተምሃሪ ቶታል ክንደይ ሚስ ገይሩ ሓደ ተምሃሪ ኣቨሬጅ ካብቶም ካብቶም ክላስ ዝነበሩ መዓልትታት ብኣቨሬጅ ክንደይ ግዜ ኣቴንድ ገይሩ ብደረጅኦም ቀዳማይ ኣቴንድ ዝገበረ መን እዩ ካልኣይ ኣቴንድ ዝገበረ በዝሒ ኣብ ክላስ መን እዩ ዝብል እዚኣቶም ክንርኢ ኢና ስለዚ ነዚ ቻናል እዚ ሓደሽቲ ዝኾንኩም ሰባት ተሃሊኹም ፕሊዝ ሰብስክራይብ ምግባር እዚ ቻናል እዚ ንክዓቢ ናይ በኩልና ዝኾነ ኣስተዋፅኦ ንግበር እዚ ቻናል እዚ ወይ ከዓ እዚ ቪድዮ እዚ ከዓ ንካልኦት ንክባፅሕ ከዓ ላይክ ሼር ብምግባር ካልኦት ሰባት ንክሪእዎ ንሓግዝ ስለዚ ናብ ትምህርትና ክንኣቱ ከለና ሎማዓንቲ እንታይ ኢና ንገብር ኣብዚኣቶም ሰዓት ንምቁጣብ እዚኣቶም ፅሒፈ እዮም ፀኒሐ ስለዚ እዚ ቶታል ኣቴንድ እዩ እዚ ቶታል ሚስ እዩ እዚ ኣቨሬጅ እዩ እዚ ከዓ ራንክ እዩ ስለዚ እዚኣቶም ኩሎም ከመይ ንገብር ከምዚ ጌርና ሰሌክት ንገብር እሞ ናብቲ ቴብል ንምሕዋስ ሲምፕሊ ክሊክ ከምዚ ጌርና ሰሌክት ጌርና ዛት ኣብዚ ዘላ ቴብል ክንነኽኣ ከለና ኩሎም ናብዚ ይሕወሱ ማለት እዩ እዚኦም ናብዚ ምስ ተሓወሱ ካብኡ እንታይ ኢና ንገብር እዚ ምዚ ንምሕዋስ ከምቲ ዓንቶ ይስራሕናዮ ኣብ ፓርት 2 እዚ እውን ኣብዚኣ ኸይድና እንታይ ኢና ንገብር መርጅ ኤንድ ሴልስ ከምዚኣ ክንገብር ከለና ከምዚኣ ኢላ ትሕወሰልና ማለት እዩ ስለዚ ክሳብ ዝኾይኑሎ ቴብልና ማለት እዩ እዚኣ እውን ዘሴም ከም ታፍቲ ኣሰራሕናያ እዚኣ ከምዚኣ ጌርና ሰሌክት ጌርና እንታይ ኢና ክንገብራ ንኽእል ኣብዚኣ መፂና ክሊክ ክንገብር ከለና መርጅ ይኾኑሎ ናብዚ ማለት እዩ እዚ እውን ኣቴንዳንስ እውን ዘሴም ከምዚ ጌርና ክነስተኻኽሎ ንኽእል ኢና እዚ እውን ስለዚ ከምዚ ክንገብሮ ከለና ኣቴንዳንስ እውን ከምዚ ይኾነልና ኣሎ ስለዚ እዚ ቶታል ኣቴንድ ዝገበረ ቶታል ሚስ ዝገበረ ዝብል ፓርት ኦፍ ኣቴንዳንስ ስለዝኾነ ኣብ ትሕቲ ዘእትዮ ኣለኹ ስለዚ እዚ ግን ወሲኸዮ ዝነበርኩ ብጌጋ ስለዝኾነ ኣብዚኣ ኣቴታይ ክገብራ ኣለኒ እዛ ቴብል ቦርደር እዚኣ ጥራሕ ይገብራ ማለት እዩ ስለዚ ወይ ከዓ ኣብዚኣ ራይት ክሊክ ገይረ እንታይ ይገብራ እዚኣ ዲሊት ይብላ ማለት እዩ ዲሊት ተገይራ እዚኣ ካብዚኣ ዝነበረት ትጠፍእ ከምዚኣ ትስተኻኸለለይ ማለት እዩ ስለዚ ቶታል ኣቴንድ ክንርኢ ከለና እንታይ ኢና ንገብር ኩሉ ግዜ ኣብ ኤክስኤል ክንሪኦ ዘለና ቦታ ኣገዳሲ እዩ ወይ ከዓ እቲ ኮምቢኔሽን ኣገዳሲ እዩ ሕዚ ኣቲክ ክገብራ ከለኹ ኣብ ኣድሬስ ባር ክንደይ እያ ትብለኒ ዘላ ኤን 5 እያ ትብለኒ ዘላ ስለዚ ኤን 5 ማለት እንታይ ማለት እዩ ኤን ኮለመንን 5 ከዓ ኣብዚኣ ዘላ ሮውን እያ ማለት እዩ ስለዚ እዚኣ ማለት ካብ ቦታ ንፅሕፈላ ወይ እታ ኣድሬስ ባር ና እያ ስለዚ ኣብዚኣ ኩሉ ግዜ ኣብ ኤክስኤል ክጅመር ከሎ ፎርሙላ ብምንታይ እዩ ዝጅመር እዚ ኳልቱ ኢልና ኢና ንጅምር ወይ ከዓ ማዕረ ይኸውን ኢልና ንጅምር ማለት እዩ ስለዚ ማዕረ ይኸውን ክንብል ከለና ማዕረ ይኸውን ኢሉ ኣብዚ ፎርሙላ ባር እዚ ፅሒፍልና ኣሎ ስለዚ እንታይ ኢና ንገብር ኣብዚ ዴይ 1 ክሳብ ዴይ 10 ዘለው ደምረለ እዩ 111 ዝኾኑ ኣቴንድ ዝተገበረ ስለዝኾነ ደምረለ ኢና ንብለና ብካልእ ኣበሃህላ እንታይ ኢልና ንፅሕፍ ኣብዚ ኣብዚኣ ሰም ኢልና ክንፅሕፍ ንኽእል ማለት እዩ ሰም ኢልና ፅሒፍና ሰም ፈንክሽን የምፀልና ስለዚ እዛ ሰም ፈንክሽን እዚኣ ክሊክ ክንገብራ ከለና ኣብ ቅንፍ ውሽጢ እትልና ስለዚ ካበይ ይጅምር ካብዚ ጀሚርካ እዩ እዚኣ ስኢልና ከምዚኣ ጌርና ድራግ ተገይርናያ ኮለን ማለት ክሳብ ማለት እዩ ብኤክስኤል ስለዚ ካብ ምንታይ ጀሚሩ ዘሎ ካብ ዲ 5 ጀሚሩ ኣሎ ካብ ዲ 5 ስለ ዝቕፅል ዘሎ ይቕፅል እሞ ካብ ዲ 5 ጀሚሩ ክሳብ ምንታይ መፂኡ ሽካዕ ዲ 10 መፂኡ ኣሎ ማለት እዩ ስለዚ እዚ ቅንፍ ክንዓፅው ከለና እንታይ ይኾን ኣሎ ካብ ዲ 5 ሽካዕ ኤም ዛብዚ ናይ ኣድሬስ ታያ እዛ ዴይ 10 ዘላ ኣድሬሳ ታያ ኮሎምና ኤም እንድያ ኤም 5 ማለት እዩ ካብ ዲ 5 ካብ ኤም 5 ዘሎ ደምረለ ኢልና ኢንተር ክንብል ከለና 6 ይብለና ኣሎ 6 ማለት እንታይ ማለት እዩ ሕዚ እዚ ጎይቶም ሓዱሽ ዝበሃል ተምሃራይ 1 2 3 4 5 6 መዓልቲ ኣቴንድ ገይሩ ማለት እዩ ክላስ ስለዚ ሚእቲ ተምሃሮ ተሃልዮምና ከምኡና ገበርና ክንፅሕፍ የብልና ናብ ኤክስኤል ምክንያቱም ኤክስኤል ንዝተፈላለዩ ናይ ሒሳብ ስራሕቲ እውን ዘቃልለልና ስለዝኾነ ናብዚኣ ንመፅእ እሞ እታ ፎርሙላሳ ከምዚኣ ጌርና ንጎታ ማለት እዩ ንኣብነት ከምዚኣ ጌርና ተጎቲትና ናይ ኩሉ ደሚርላ ኣሎ ኣሽሓት ሰባት ተሃልዮም እውን ከምኣ ጌርና ዊዝን ሰከንድ ድምሮም ክንረክብ ንኽእል ኢና ማለት እዩ ንኣብነት ሕዚ ኣብዚ ክሊክ ተገይረ እንታይ ይብለኒ ኣሎ ዲ 9 ክሳዕ ኤም 9 ዲ 9 ማለት መን እዩ እዚ እዩ መን ናይ ማይና ጎይትኦም ማለት እዩ ኤም 9 ከመን እዩ ኣብዚ ማለት እዩ ስለዚ ካብዚ ዘሎ ደሚራ ከምዚ ዓይነት ድምር ቶታል ኣቴንድ ሰሪሕለ ኣሎ ማለት እዩ ቶታል ሚስ ሰሪሕልና ዘሎ ከዓ እንታይ ማለት እዩ ቶታል ሚስ ሰሪሕልና ዘሎ እውን እንታይ ኢና ንገብር ካብቲ እዚ ኳልቱ ንብል እሞ ቶታል
ክላስ ዝነበረና ክንደዩ 10 እዩ ካብቲ 10 ክቕንስ ከሎ ክንደይ ቶታል ኣቴንድ ዝገበረ ሰብ ቶታል ኣቴንድ ዝገበረ ሕዚ ክላስ ማለት እንታይ ማለት እዩ ኣቴንዳንስ ኣቴንድ ዝገበርናዮና ወይ ኣብ ክላስ ዝተረኸብናዮ ክድመር ከሎ ኣብ ክላስ ሰዓት ኣብ ክላስ ዘይተረኸብናዮ ተኮይኑ ጠቕላላ ክላስ እንድዩ ስለዚ ጠቕላላ ክላስ እንታይ እዩ 10 መዓልቲ እዩ ክላስ ነርና ስለዚ ጠቕላላ ዝተረኸብናዮ ክላስ ከዓ ኣብዚኣ ዘላ ቫልዩ እያ ትብለና እዛ ዝኒኣ ቫልዩ ከዓ እንታይ እያ ትበሃል ኤን ኤን 5 እያ ኤን ኮለመን 5 ሮው ስለ ዝኾነት ኤን 5 ኢልና ብኪቦርድ ክንፅሕፍ ንኽእል ተደሊና ከዓ ኤን 5 ክንብል ከለና ባዕላ ክተምፀልና ትኽእል እያ ተደሊና ከዓ እንታይ ንገብር ማይነስ ኢልና እዛ ዝኒአልና ክሊክ ንገብራ ማለት እዩ ሽዑ ኢንተር ክንገብር ከለና 4 መዓልቲ ኢና ካብ ክላስ ቀሪዩ ጎይትኦም እዚኣ ከዓ ከምዚኣ ጌርና ክሊክ ጌርና ናብዚ ድራግ ክንገብራ ከለና ከዓ ናይ ቶታል ውፅኢት ተምፅአልና ክንደይ መዓልቲ ካብ ክላስ ቀሪዩ ትብል ማለት እዩ ስለዚ እዚ ክድመር ከሎ እዚ ናይ ግድን 10 ክመፅእ ኣለዎ ኣብ ኩሉ ንኣብነት ኣብዚ 6 ክድመር 4 10 እዩ ክንደይ ክላስ ነይሩ 10 10 ክድመር 0 10 ስለዚ 10 እዚ ዝተምሃረ እዚ ካብ ክላስ ኣይቀርየን 0 ክድመር 10 ከዓ 10 8 ክድመር 2 ከዓ 10 ስለዚ ከምዚኣ ጌርና ቶታል ሚስ ክነውፅእ ንኽእል ኢና ማለት እዩ ቶታል ኣቨሬጅ ክንውፅእ ተኮይና ከዓ እንታይ ክንርኢ ኢና ቶታል ኣቨሬጅ ከዓ ኩሉ ግዜ ኣብ ኤክስኤል ከምታ ዝበልኩኹም እዚ ኳልቲ ኢልና ኢና ንጅምር እዚ ኳልቲ ወይ ከዓ ማዕረ ይኸውን ንብል እሞ ቶታል ኣቨሬጅ ንክነውፅእ ማለት እዩ ቶታል ኣቨሬጅ ንምውፃእ እንታይ ኢና ንገብር እዛ ቶታል ኣቴንድ ዝገበሮ ሰብ ክንቀል ከሎ ንክንደይ ን10 ካብኡ ድራብሕ ከሎ ብክንደይ ብ100 ብኣቨሬጅ እንድሕር ክነቐምጥ ኮይና ብ100 ንገብሮ ማለት እዩ ስለዚ እዚ 60% እዩ ኣብ ክላስ ኣቴንድ ገይሩ ይብለና ኣሎ ማለት እዩ ምክንያቱ ኤን 5 ማለት እንታይ ማለት እያ ኤን 5 ማለት ቶታል ኣቴንድ ዝገበረ ክላስ እያ ክምቀል ከሎ ንነምበር ኦፍ ክላስ 10 ክላስ ነይሮምና ካብኡ ብ100 ማለት እዩ ካብኡ እዚኣ ድራግ ክንገብራ ከለና ከዓ ናይ ኩሎም ከዓ ብንትን የምፅልና ብኣቨሬጅ የምፅልና ማለት እዩ ካብ ሚእታዊ ኣቨሬጅ ክንደይ ክላስ ኣቴንድ ከም ዝገበርና ከርእየና ይኽእል ማለት እዩ ካሊእ ከዓ ናይ ራንክ ክንርኢ ከለና እዚ ኳልቱ ንብል እሞ ኣብዚ ናይ ራንክ ክንርኢ ከለና እንታይ ኢና ንፅሕፍ ዳይሬክትሊ ራንክ ዝበሃል ፋንክሽን ኢና ንፅውዕ ራንክ ዝብል ፋንክሽን ክንፅውዕ ከለና እዚ ራንክ ንመን እየ ራንክ ክገብረልና እዩ ዝብለና ኣሎ ስለዚ ንመን እዩ ራንክ ዝገብረልና ንኤንቱ ምክንያቱም ኤንቱ ማለት እንታይ ማለት እዩ ቶታል ኣቴንድ ዝገበሩ ተምሃሮ እዩ ሞሮ ቁፅሮም ቫልዩ ዝሓዘ ኤንቱ እዩ ኤን ኮለመን እና ክሮው እዩ ስለዚ ኣብዚ እንታይ ንብል ኤንቱ ወይ ከዓ ስኢልና ከይድና እዚኣ ክሊክ ክንገብር ከለና ብቶታል ኣቴንድ ዝገበሩ ወረኤለይ ክንብል ተኮይና እዚኣ ክሊክ ንገብራ ማለት እዩ ካብኡ ካብ መን እየ ክገብር ተይልና ከዓ ካብ ኢና ንብል ካብ መን ጀሚሩ እዩ ካብ ቫርያብል መጀመርያ ንፅሕፍ እሞ እዚኣ ቫርያብል ካብ መን ኮለመን ካብ ኤን ኮለመን ካብ ክንደይ ሮው ካብ 2 ሮው ሳብ ምንታይ ሳብ ዝብል ከምዚኣ ኢኹም ትጥቀሙ ኢለኩም ነይረ ሳብ ዝብል 2 ኮለን ኢኹም ትጥቀሙ ካብኡ ከዓ ካብ መን ኮለመን ካብ ኤን ኮለመን ሮው ከ ክንደይ ሮው ከዓ ክንደይ ዝኸውን ዘሎ 6 እዩ ዝኸውን ዘሎ 9 እዩ ዝኸውን ዘለዎ ዶ ስካዕ 9 ዘሎ እንትንግበረለይ ካብኡ ቀንፊ ኣፅዮ ማለት እዩ ስለዚ ኢንተር ክብሎ ከለኹ እዚ ሳልሳ እዩ ኮይኑ ዘሎ ማለት እዩ እዚኣ ሚኒማይዝ ክገብሩ ኣለኹም ሕዚ ጎይቶም ሓዱሽ ሳልሳ እዩ ብራንክ ኮይኑ ዘሎ ክላስ ኣቴንድ ብምግባር ማለት እዩ እዚኣ ከምዚኣ ገይረ ድራግ ክገብራ ከለኹ ከዓ ናይ የማይ ተምሃሮ ተኮይኑ ራንክ ይቕምጠለይ ሕዚ እዚ ቀዳማይ ራንክ ብክላስ ኣቴንድ ብምግባር መን እዩ ናኤል ጎይትኦም ዝበሃል እዩ ምክንያቱም 100% እዩ ምፅኡ እኒኦ ኩሉ እዩ ኣቴንድ ገይሩ ካብ 10 ክላስ 10 ኣትይዎን እዩ ካልኣይ ከዓ መን እዩ ኣብዚ ማይና ጎይትኦም እሳ ከዓ ክንደያ ካልኣይ ወፅያ እኒኣ 80 ኣቨሬጅ የምፅያ ወይ ከዓ 8 ክላስ ኣቴንድ ገይረ ካብ 10 ማለት እዩ ሳልሳይ ከዓ መን እዩ ኣብዚ ጎይትኦም እዩ 60% ወይ ከዓ 6 ክላስ እዩ ኣቴንድ ገይሩ ራብዓይ ከም ዝነበልና ራንክ ክንሰርሕ ንኽእል ማለት እዩ ስለዚ ክቡራት ተኸታተልቲ ቻናልና ናይ ሎም ዓንቲ ትምህርትና ዝነበረ ኣብዛ ዘዘጋጀናዮ ኤክሰርሳይዝ ክንደይ ሰብ ኣቴንድ ገይሩ ክንደይ ሰብ ሚስ ገይሩ ክንደይ ሰብ ብኣቨሬጅ ክልካዕ ከሎ ከዓ ካብቲ ዝነበረ ክላስ ክንደይ ብኣቨሬጅ ክልካዕ ከሎ ወይ ከዓ ፐርሰንታይል ክልካዕ ከሎ ከዓ ክንደይ ሰብ ኣቴንድ ገይሩ ዝብል ብደረጃ ከዓ መን ቀዳማይ ኣቴንድ ገይሩ መን ዝበዝሕ ኣቴንድ ይገበረን ዝብል ርኢና ኣለና ኣብ ዝቕፅል መደብና ደግሞ ብካሊእ ክሳዕ ንራኸብ ድሓንቀኒ ስለዚ ነዚ ቻናል እዚ ሓደሽቲ ዝኾንኩም ሰባት ፕሊዝ ሰብስክራይብ ብምግባር ነዚ ቻናል እዚ ንክዓቢ ኩላህና ኣስተዋፅኦ ንግበር እዚ ቱቶሪያል እዚ ከዓ ናብ ካሊእ ተምሃሮ ወይ ከዓ ናብ ካልኦት ኤክሰርሳይዝ ብኤክስኤል ሰርሑ ዝደልዩ ሰባት ብኤክስኤል
ፍልጠት ክህልዮም ዝደልዩ ሰባት እንተሃልዮም ፕሊስ ላይክ እና ሼር ብምግባር ንዓኣቶም እውን ክባፃሕ ናይ በኩልና ዝኾነ ኣስተዋፅኦ ንግበር። ሳዕ ዝቕፅል ፓርት ፎር ክሳብ ንራኸብ ድማ ደሕና ቀንዩ ይቐኒየለይ።